سلام انت عنان نعخم يخون ابي وشت ان واتان ارتراخونكم مدباتنا امك تتال تركبو كبرات تخاتلتي مستيات بيتنا كميتو علوم امنا لما مدبنا ابي هاجر اسرائيل ابلع لي ارتراوان زركبوهم حتى تعقبا استفتسمة ناي جنزب متففاء قبناتن كم ادما ابي متسرايو بتمنجست زر ازلو شللتنتن بزملكت كابي حانتي اسرائيلاويت كازيت ازر خبنا يا حبريتا አገዳስነቱ አብግምት በመታው ቀጥታው ትርጉም ናይት ጽሑፍ ሒዝናልኩም ቀሪብናልና ሰናይ ምከታታል መስያ በትና ካብ ኑርንበርግ ጀርመን ዝፍኖ ለደብዩ አበ እስራኤል ኒብሬክ ተባሂላ አብ ትጽዋዕ ከተማ እትነብር ሓንቲ ኤርትራዊት አበ ሓደ ቤት ጽሕፈት ከም ናይ ጽረይ ሰራሕተኛ ብምዃን ንትሽዓተ ኣዋርሕ ዝሰራሕት እያ نسا عب تحتي إلدان تباهيلو زفلت تكالو هبا أقلقلو تصريت التسرح كتكونن كلا كاب سنبت كساب حموس أبزلو معلتات كاب ساعة شو عتقد مغاتري كساب ساعة حموش تدحر قطري عرب دما كاب ساعة شو عتقد مغاتري كساب فرق معلتي ننوح ساعتات بمسرح علتاو نابرقا عب ممرح التركب إرتراويتيا نسا نقازيتا حارتس أبزهابتو حبريتا دكا نمعباين مسارتاوي وطايتاتا نمشفانن نوح ساعتات أبرتعا كمتسرحن يخون انبار اتي اترخبا أتاويتات أخل بزي مخانو توسخ ساعتات نخدسرح كمتقداديا تقلت ورحاوي دوموز زائر تراويت كابي سلستا شحن شدش تميتن كسابي حموشتا شح شكل ويدما كابي شحن حمسان حموشتن كسابي شحن أربعتميتن سوسان حموشتن دولار يبتسحنيرو ኣብ እስራኤል ኣስራሕቲ ናይ ዞም ሓተት ዕቕባ ዝኾኑ ስደተኛታት ካብ ኣታዊታቶም 20 ሚእታዊት ብምቑራፅ ናብቲ ብሰመዚ ኢሚግሬሽንን ህዝብን እቲ ሃገር ዝመሓደር ማዕከን ከም ተቆራፂ ገይሮም ክኽዝኑ ዘገድድ ሕጊ ምንባሩ ዝፍለጥ እዩ ብመሰረት እዚ ሕጊ እዚ ካብ ደሞዝ እዛ ኤርትራዊት 1,000 ሸከል ዝኸውን ካብቲ ትወስቶ ዝነበረ ደሞዝ ተቆራፂ ኮይኑ እዩ እዚ ተቆራፂ ገንዘብ እዚ እዞም ሓተት ዕቕባ ንእስራኤል ገዲፎም ኣብ ዝወፅሉ እዋን ክምለሰሎም ተባሂሉ ዝእከብ ገንዘብ እዩ ኣብ ወርሒ መያዝያ ግን ላዕለዋይ ቤት ፍርዲ ፍትሒ እስራኤል ነዚ ሕጊ እዚ ዘይቅዋማዊ እዩ ብምባል ነቲ ሕጊ ውዱቕ ገበሮ እቲ ቤት ፍርዲ ብተወሳኺ እቲ ዛጊት ቤተ መንግስቲ ተኣኪቡ ዝነበረ ገንዘብ ናብቶም ሓተት ዕቕባ ዝኾኑ ስደተኛታት ኣብ ውሽጢ 30 መዓልቲ ተመላሲ ክኸውን ዘገድድ ፍርዳዊ ትእዛዝ ኣሕሊፉ እዛ ኤርትራዊት እትርከቦም ብኣማኢት ዝቝፀሩ ሓተቲ ዕቕባ ሰራሕተኛታት ገንዘቦም ብኸመይ ክረኽቡ ከም ዝኽእሉ ከጣይቑ ኣብ ዝጀመረሉ እዋን ግን እቲ ካብ ደመዞም ዝቑረፅ ዝነበረ ገንዘብ ኣብ ክንዲ ናብ ኢት መንግስቲ ዝኸይድ ኣብ ጁባ ኣስራሕቶም ይተርፍ ከም ዝነበረ እዮም ክፈልጡ ክኢሎም ሚኒስትር ዕዮታ ሃገር ኣብ ዝሃቦ ሓበሬታ ምዝ ጉዳይ እዚ ብዝተሓሓዝ ኣብ ልዕሊ 30 ኣስራሕቲ ብድምር ናይ 580,000 ሸከል መቕፃዕቲ ከም ዘኽፈለ ይገልጽ ኣብ ልዕሊ 5 ካብዞም ኣስራሕቲ ገበናዊ ክሲ ናይ ምምስራት መስርሕ ተጀሚሩ እኳ እንተነበረ ካብዚኦም ግን ዛጊት ኣብ ልዕሊ 1 ኣስራሕቲ ጥራሕ እዩ ዕላዊ ክሲ ክምስረት ክኢሉ ዘሎ በዓል መዚ ህዝብን ኢሚግሬሽንን እስራኤል ነዚ ጉዳይ እዚ ናይ ምክትታል ሕጋዊ ሓላፍነት ዘለዎ ኣካል ሚኒስትር ዕዮታ ሃገር ምዃኑ እዩ ዝምጉት ኣብዚ ሕጂ እዋን ነዞም ሓተት ዕቕባ ስደተኛታት ዝተወስደ ገንዘቦም ኣብ ምምላስ ሓገዛት ኣብ ምብርካት ዝርከብ ካፍ ላኦቨድ ዝተባህለት ሓጋጋዚ ትካል እዩ እዚ ትካል እዚ ካብ ኤርትራን ሱዳንን ንዝመፁ ኣስታት 1250 ዝኾኑ ሓተት ዕቕባ ሓገዛት የበርክት ምህላውን 20 ሚእታዊት ካብ ደሞዝ ናይዞም ሰራሕተኛታት ድማ ናብ ኢት መንግስቲ ከም ዝኣተወ ዋላ እኳ እንተሓበረ ኣብቲ ጉዳይ ዝተገብረ መርመራታት ግን ካብቲ ዝተባህለ ገንዘብ ካብ ቁንጣሮ ዘይሓልፍ ጥራሕ ናብ ኢት መንግስቲ ከም ዝኣተወ እዩ ዘነፅር በዚ መንገዲ እዚ ብገምጋም ብኣማኢት ሚልዮናት ሸከል ዝግመት ገንዘብ ከም ዝተሰርቀ እዩ ዝግመት ጸብጻባት በዓል መዚ ህዝብን ኢሚግሬሽንን እቲ ሃገር ከም ዘነፅሮ እንተ ደኣ ኮይኑ ካብ 31,457 ሓተት ዕቕባ ናይቶም 385 ጥራሕ እዩ ብግቡእ ኣብ ኢድ መንግስቲ ከም ዝኣተወ ዝፍለጥ ኣስታት 21,000 ዝኾኑ እንተወሓደ ሓንሳብ ገንዘቦም ናብ ኢድ መንግስቲ ዝኣተወ ክኸውን እንከሎ 6,000 ዝኾኑ ድማ ን6ሽተ ወርሕን ልዕሊኡን ዝኣክል ገንዘቦም ናብ ማዕከን መንግስቲ ዘይኣተወ እዮም ብመሰረት ዝሓበሬታ እዚ እቲ ሕጊ ተግባራዊ ኣብ ዝነበረሉ 3 ዓመታት ምሉእ 36 ሚእታዊት ካብዞም ሓተት ዕቕባ ተቆራፂ ገንዘቦም ይቕመጥ ከም ዘይነበረ እዩ ተፈሊጡ ብዕለት 1 ሓምለ ኣስታት 14,000 ዝኾኑ ስደተኛታት ብድምር ናይ ኣስታት 200 ሚልዮን ዝኸውን ካብ ገንዘቦም ተመሊስሎም ነይሩ እዩ
መንግስት ሀገር አብዚ ሐለፈ 3 ዓመታት አብ ስራሕ ተዋፊሮም ናይ ዝነበሩ ቁጥር ስደተኛታት ኮነ ኣስራሕቲ ኣብቲ መንግስታዊ ማዕከን ዝቐመጥዎ መጠን ገንዘብ ብዝምልከት ጽጽ ሓበሬታ የብሉን እዚ ከምዚ ኢሉ እንከሎ ካፍ ላኦቨድ ብዙሓት ካብ ሓተት ዕቕባ ተቆራጽ ገንዘቦም ክንደይ ምዃኑ ከምብቡ ስለ ዘይክእሉ ካብ ገንዘቦም ክንደይ ዝኸውን ከም ዝተጠፋፍአ ክፈልጡ ከም ዝሽገር እዩ ዝገልጽ ኣብ ካፍ ላኦቨድ ከም ኣወሃሃዲ ጉዳይ ሓተት ዕቕባ ሰራሕተኛታት ኮይኑ ዝነጥፍ ኖዋ ነዚ ጉዳይ ኣመልኪቱ ኣብ ዝሃቦ ሓበሬታ ከም ዝስዕብ ይብል ኣብ ትሕቲ ሽፋን እቲ ዝወፅእ ሕጊ ብዛዕባ ዝግበር ዝነበረ መጠኑ ዝሓለፈ ስርቂ ብዝምልከት ንዝሓለፈ 3 ዓመታት ብሰነዳት ዝተሰነየ ክስታት ካብ ምቕራብ ዓዲዩ ዓልናን ወላ እውን እቲ ካብዞም ስደተኛታት ዝቆረፅ ዝነበረ ገንዘብ ብመንግስቲ እዩ ዝካየድ ነይሩ በዓል መዚ ኢሚግሬሽን እውን እንተኾነ ንጉዳይ ናይዞም ሰራሕተኛታት ኣብ እዋን ምሕዳስ ቪዛ ናይ ተቆራፅ ቅብሊት ከምፅኡ ብምግባር ወላ እኳ ብቐረባ ይከታተል እንተነበረ እቲ ዝቁረፅ ዝነበረ ገንዘብ ናይ ባሓቂ ድዩ ኣብ ግቡእ ቦትኡ ዝኣቱ ነይሩ ብዝምልከት ግን ዝኾነ ይኹን ክትትል ይግበር ኣይነበረን ኮፍማን ኣብ ዝሃቦ ሓበሬታ ሕሳብ ገንዘብ ወይ ድማ ኣካውንት ናይዞም ሰራሕተኛታት በዓል መዚ ህዝብን ኢሚግሬሽንን ዝተሓዝ ብምዃኑ እቶም ሓተቲ ዕቕባ ሕሳቦም ፍጹም ክርእዩ ይኽእሉ ከም ዘይነበሩ እዩ ዝዛረብ ብዙሓት ረሲት ናይ ተቆራፂ ገንዘቦም ኣብ ኢዶም ብምንባሩ ጥራሕ ገንዘቦም ኣብ ማዕከን መንግስቲ ይኣቱ ከም ዝነበረ ከምቲ ሕዝ ገይሮም ይቐፅርዎ ነይሮም እዚ ኣቐዲምና ዝገለጽ ናይ ኤርትራዊት ብሓደ ወለንተኛ ጠበቓ ተሓጊዛ ኣብ ቤት ፍርዲ ድሕሪ ምርትዓ ብትእዛዝ እቲ ቤት ፍርዲ ካብ ኣስራሕኣ ናይ 12,000 ሸከል ካሕሳ ክምለሰላ ተወሲኑኣሎ ይኹን እምበር እቲ ፍርዳዊ ውሳነ ካብ ዝውሃብ 30 መዓልትታት ኣሕሊፉ እንከብቅዕ ክሳብ ሕጂ ኣስራሕኣ ገንዘባ ኣይመለሰላን ንናይ ቴሌፎን ፃውዒታታ ድማ ከምዘይቅበልያ ትሕብር ካልእ ስሙ ክጥቀስ ዘይደለየ ኤርትራዊ ስደተኛ እውን እንተኾነ ተመሳሳሊ ዕጫ ይገጢሞዎ ንሱ እቲ ወፂኡ ዝነበረ ሕጊ ድሕሪ ምድምሳሱ ገንዘቡ ክእክብ ናብ ባንክ ኣብ ዝኸደሉ እዋን ናይ ባንክ ሕሳቡ ጥርሑ ከም ፀንሖ እዩ ዝሕብር ንሱ ብቓላቱ ኣነ ጸሊም ብምዃነይን ናይ ተቆራፂ ቅቢሊተይ ሰኣን ምንባበይን እዮም ከምዚ ገይሮም ተላጊፆምለይ ኣብዚ ሕጂ እዋን ገዛ ኸራይ ክኸፍል እዩ ነይሩ መደበይ ይኹን እምበር ወላ ሓንቲ ከምዘይብልአ ድሒረ ፈሊጠ ብምባል መረሩ ይገልጽ ወላ እኳ ትካል ካፍ ላኦቨድ ገንዘቡ ክምለሰሉ ፃዕርታት ኣብ ምክያድ እንተሃለወ ብሰንኪ ኮሮና ቫይረስ ፈጢርዎ ዝርከብ ፀገማት እቶም ኣስራሕቲ ኣብ ክሳራ ስለ ዝርከቡ ግን እቲ ሽግር ንምፍትሑ ከቢድ ኮይኑ ይርከብ ካልእ ተመሳሳሊ ዕጫ ዘጋጠማ ሰራሕተኛ እውን ኣብ ክልተ ዝተፈላለየ ቦታ እትሰርሕ ኮይና ኣብ ክልቲኡ ናይ ስራሕ ቦታኣ ገንዘባ ከም ዝተጠፋፍአ እያ ትገልጽ ኣመራፂ ስለ ዘይብላ ግን ክሳብ ሕጂ ኣብ ስራሕ ትርከብ እዚ ዝተጠፋፍአ ገንዘብ ኣብ እዋን ኮሮና ቫይረስ ሓደ ካብ ንተኣፈፍቲ ክፋላት ሕብረተሰብ ዝጸሉ ተርእዮታት ኮይኑ ይቕፅል ኣሎ ብዙሓት ኣብ እስራኤል ካብ ዝነብሩ ሓተት ዕቕባ ኣብዚ ሕጂ እዋን ስራሕ ኣልቦ ኮይኖም ይርከቡ ይኹን እምበር ዘይከም እስራኤላውያን ዜጋታት እዞም ሓተት ዕቕባ ናይ ስራሕ ኣልቦነት ሓገዝ ክፍሊት ውዕል ኮነ ሸፈነ ናይ ጥዕና መድሕን ዘይብሎም እዮም እዚ ተርእዮ እዚ ናይ መግቢ ኣልባሳት ኮነ ካልእ መሰረታዊ ጠለባት ሓገዝ ናይ ዘድልዮም ቁፅር ስደተኛታት ካብ ግዜ ናብ ግዜ ኣብቲ ሃገር እናወሰኺ ክኸይድ ካብ ዝገብሩ ረቑሒታት ሓደ ኮይኑ ኣሎ ሚኒስትር ዕዮተ ሃገር እቲ እንኮ ሰራሕተኛታት ዘለዎም ኣማራፂ ኣንጻር ኣስራሕቶም ክሲ ምምስራት ምዃኑ እዩ ዝሕብር እዚ ተርእዮ እዚ ግን ብዙሓት ኣስራሕቲ ትካላት እቲ ሃገር ንመሰል ስደተኛታት ኣብ ምግሃስ ዝተራቐቐ ሜላ ኣብ ምጥቃም ድሕር ከም ዘይብላ ዘነፅር ኣጋጣሚ ኮይኑ ምህላው እዩ ዝግለጽ ዘሎ ክቡራት ተኸታተልቲ መስትያት ቤትና ንሎሚ ካብ ሓንቲ እስራኤላዊት ጋዜጣ ዝረኸብናዮ ሓበሬታ ናባኹም ብትግርኛ ኣቕሪብናዮ ኣለና ኣብዚ መፅእ መደብና ብኻልእ ክሳብ ንራኸብ ሰላም ፅንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኺ ግና መሰለይ ፍትሒ